እዙይ ድምፅ ራዲዮ ኤረና እዩ። ዕለታዊ ዜና ሰበስልጣን መንግስቲ ሱዳን ምኽንሻብ ደቂ ኣንስትዮ ብገበን ዝሕትት ወንጀል ዝገብር ሕጊ ይርቂቖም። እቲ ኣብዚ ዝሓለፈ ሳለስቲ ዝረቐቐ ሕጊ ምኽንሻብ ደቂ ኣንስትዮ ከም ገበን ተራእዩ ን3 ዓመት ዘፍርድ ምጥሓስ ሕጊ ከም ዝኸውን ዝገብር እዩ። ካቢኔ መሰጋገር መንግስቲ ሱዳን ነዚ ቀሪቡ ዘሎ እማመ ብሕጂ ከጽድቆ እኳ እንተኾነ ኣብ ታሪክ መሰል ደቂ ኣንስትዮ ሱዳን እቲ ዝዓበየ ዓወት ተባሂሉ ክምዝገብ ከም ዝኾነ ይግለጽ። ውድብ ሕቡራት ሃገራት ዝርከቦም ሓያሎ ኣህጉራውያን ትካላት ሰበስልጣን ሱዳን ነዚ መሰረታዊ መሰል ደቂ ኣንስትዮ ዝሕሉ ሕጊ ምርቃቖም ዘለዎም ናእዳ ገሊጾም ኣለዉ። ከም ኣብ መብዛሕትአን ሃገራት ኣፍሪቃ ኣብ ሱዳን እውን ብሰፊሑ ከም ዝትግበር ዝፍለጥ ምኽንሻብ ደቂ ኣንስትዮ ብዘይካቲ ብረኽስን ካልእን ዝስዕብ ሓደጉ ነባሪ ኣካላውን ስነ ኣእሙራውን በሰላ ከም ዝገድፍ ውድብ ጥዕና ዓለም የጠንቅቕ። ዝሓለፈ ዓመት ንደቂ ኣንስትዮ ተዛማዲ ሓርነት ዝህብ እማመታት ናብ ቆንስል ሚኒስትራት ሱዳን ምቕራቡ ዝዝከር ኮይኑ ምስቲ ሰሪቱ ዝጸንሐ ሃይማኖታውን ባህላውን ሕግታት ኣብ ረጽሚ ብምእታው ከይተተግበረ ይተሪፉ። ብመሰረት ኣብ 2014 ዝወፀ ጸብጻብ ውድብ ሕቡራት ሃገራት ኣብ ሱዳን ልዕሊ 87 ሚእታዊት ኣብ ክሊ ዕድመ 15 ክሳብ 49 ካብ ደቂ ኣንስትዮ ናይ ምኽንሻብ ሓደጋ የጋጥመን። ኣብቲ ጸብጻብ ሰፊሩ ከም ዝርከብ ኣብ ኤርትራ እውን ልዕሊ 89 ሚእታዊት ካብ ደቂ ኣንስትዮ በዚ ሓደገኛ መስርሕ እዚ ዝሓለፋ እየን። ኣህጉራዊ ማዕከን ገንዘብ IMF ንኢትዮጵያ መኸተ ለበዳ ኮሮና ቫይረስ ዝውዕል ናይ $411 ሚልዮን ሓገዝ ሰሊዑ። IMF ብ30 ሚያዝያ ብዘውፅኦ መግለፂ እቲ ንህፁፅ እዋን ረድኤት ኢሉ ዝሰመዮ ናይ $411 ሚልዮን ሓገዝ ኢትዮጵያ ብለበዳ ኮሮና ቫይረስ ብኸቢድ ንተተጠቂዓ ክስዕብ ንዝኽእል ናይ ጥዕናን ሕክምናዊ ኣገልግሎትን ቅልውላው ብኣግኡ ንምውጋድ ዝሕግዝ ምዃኑ ሓቢሩ። እቲ ትካል ብተወሳኺ ኣብ እዋን መኸተ ለበዳ ኮሮና ቫይረስ ዕዳ ንዘለወን ሃገራት ኣፍሪቃ ክቃለለለን ካብ ዝተሓርያ ሃገራት ኢትዮጵያ እውን ተረባሒት ናይ ዝዕድል ዚ ክትከውን ኢሉ። ኣህጉራዊ ማዕከን ገንዘብ መንግስቲ ኢትዮጵያ ለበዳ ኮሮና ቫይረስ ንምምካት ዘርኣዮ ቅልጡፍን ግብራውን ስጉምቲ ዝነኣድዩ ድሕሪ ምባል ምንቅስቓስ ህዝቢ ኣብ ምግታእ መርመራ ምክያድ ትካላት ጥዕና ኣብ ምሕያል ዝኣመሰሉ ስጉምታት ኣብ ምትግባር ዝተረኣየ ንጥፈታት እውን ኣመስጊኑ። ወኪልቲ ትካል ላብ ኢትዮጵያ ብወገኑ ብዝሃቦ ቃል ንኩነታት ለበዳ ኮሮና ቫይረስን ብመንግስቲ ዝውሰዱ ዘለዉ ስጉምታትን ብቐረባ ይከታተሎም ከም ዘሎ ሓቢሩ። ሃገራዊ ባንኪ ኢትዮጵያ እውን ፋይናንስያዊ መረጋጋእ ንምፍጣር ዝፃወቶ ዘሎ ተራ IMF ይከታተሎ ከም ዘሎ ገሊጹ። ብምዕፋን ናጽነት ሓሳብካ ምግላጽ ድሕሪ ሰሜን ኮርያን ኤርትራን ተሰሪዓ ትርከብ ቱርክመኒስታን ኮሮና ቫይረስ ኣብ ወግዓዊ ዶኩሜንታት ሃገር ከይጥቀስ ከልኪላ። ጎረቤት ናይቲ ከባቢ 100,000 ሕሙማት ኮሮና ቫይረስ ኮይና ዘላ ኢራን ዝኾነ ቱርክመኒስታን ዛጊት በቲ ሕማም ዝተለኽፈ ሰብ ከም ዘይብላ ትገልጽ ዘላ። ኣብ ማዕከናት ዜና ኮሮና ቫይረስ መጥቃስ ብሕጊ ከም ዝሕትት ትገልጽ ዘላ ቱርክመኒስታን ውድብ ጥዕና ዓለም ናብታ ሃገር ምብጻሕ ቅድሚ ምክያዱ ሒደት መዓልታት ብኣማይት ዝቝጸሩ በቲ ሕማም ዝተለኽፉ ሰባት ናብ ዘይተፈልጠ ቦታ ከም ዘግዓዘቶም ራድዮ ፍሪ ኢሮፓ ቃሊሓ። ኣብ ሓያሎ መራሕቲ ሃገራት ኣፍሪቃ እውን ንዝርግሐን ሓቀኛ ሓበሬታንቲ ለበዳ ኣብ ሃገሮም ክገልጹ ብዝፈተንሉ ብመንግስታቶም ምፍራህን ምጉዕባዕን ይወርዶም ከም ዘሎ ኮሚቴ ምጥባቕ ንጋዜጠኛታት ክገልጽ ጸኒሑ እዩ። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።